سلام سلام يا حوات كمي توعلو نلوم ما حزلكم دلخو بزعبة تمرتيو بناس أي كميلكم أبغزهم كينكم بعلهم كتمهار تقولوا ولا تمهاروا يدخلوا هجن آتيكم تذكرهم كتحدث تقولوا كل الله قصر الله إنجليش الله كل الله بس بقص كريكم إيه جزي خير وزولكم كأربعة عام دقيقة حلفاني مسمى هتكاتلنا أسفة قبر نبتو ويب سايت قبلكم تا ويب سايت كهان أكاديمية بهال كاتري وادر لكم عبزي نوان طوق زبنا زعدي ما بزني زلان سلا دغمت ناتنا انجلش كبلاي انجلش تي يقول له بزي مخنياتو بوصلت قلل لي مسخو من عاتيهم بتدلهم بتنايد هاجر درجات لهم الجرمن دي ولا كالا هاجر بناتهم كتمهارو تخليهم كم ترانزليت تتقلل لكم دليهم افتو ويب سايت اتينا لنا ناي تمهارو زي ناي ممهران زي ناي سدرابيت كايزي مس كله تتحزو تخليخا أبزي كنأتون تتأخوين ويس فلما تتأخوين كاس ساين أب تبلو ورد انت أكاونت هاليكم جن لوجين تبلو أنا كو أوريدي نويح سلو تقبركو لوجين كبلاي أنا أثير له بروفايلي تريو لهم نويح جيرو كباب سلسة ميتشحنت بي أو هلي له إذا ولا حنتي بلون نعها أنا متابع أنت دي كوينو سلدي بلو ولا أقلي بلو كاب كاب انت شنو خاب تخونو ويح كوينو درجة سلسة 4 عامات كاب تقوم لز ويب سايت بتعمل يصبغ تفعل خرص الله بزي بزعبة ناي جزاوتي بزعبة inflation زغبابة قرص بزعبة account بزعبة ناي mathematics الله بزي قدم در أخوي أو صانحيو history أبز انت دارينا أبز كورس دبل أبز تفعل قدم دقبر كوتري واللهم أبز ناي كلا يكفلش دشم إتاويت ما تسبح فيش أسلو دقبركو كله تدميري دمسق ناي سالساي كفلي 4 إتاويت دارقا خيدو تفاريقو بزح غيره الجبرا بزنا هلناي ልዕል ዝበለ ደረጃ ትምህርቲ ከምኡ ከምኡ ኣሎ ብዚ ተፈላለየ ብዛዕባ ታሪክ ብዛዕባ ባዮሎጂ ብዛዕባ ፊዚክስ ብዛዕባ ወፍሪ እውን ኣሎ ብዙሓት ክኢላታት ኣለዉ ብዛዕባ ኮምፒተር ፕሮግራሚን ኣለኩም ኣብዚ ቤዝ እዩ እኹል ኣይኮነን ግን ምላለ ይኮነኩም ብዛዕባ ኢኮኖሚክ ኣለኩም ቁጠባ ከተፅንዑ ትደልዩ ኣብ ዘለኩም ቤዝ ዝኾነ ከመይ ይሰርሕ ቁጠባ ዓለም ትመሃርዎ ብዛዕባ ፋይናንስ ኣሎ ብዚ ኩሉ ሕጂ ንኣብነት ግራመር ቀደም ብዛዕባ እንግሊዝኛ ግራመር ተማሂረ ነይረ ዝኩረ ድዩ ዝኩረኒ ተስፋ ገብር ክዝኩሮ ኣይደነው ክንሪአ ኢና ሓቢርና 36 ሚእታዊ ሰሪሐ ነይረ ግዜ ግና ስለ ዘይረኸብኩ ኣይተመለስኩዎን ንዓኹም ክሪአኩም ስለ ዝበልኩ እየ ተመሊሰ እየ ዘለኹ ግጥውቕ ኢና እዚ ሕጂ ብቪድዮ ክትሪኦ تفعل فيديو حجنا عبنا زي هنطوق عينا كمهرنا يو فلما تمهر شو كم سري أودر لهم قدم يقل تسألك شو عنا فتنات خيط ولون مقلاس هذه دليها أنا فتنات راك تقبر تقليها قدنا يكون كله خد قبره نعها ساينخ نخخوني بزعبا أسمات هالو بزح حجنا عبنات بزعبا ناونس أسمات يا أسمات تتقاقي بتقرنيا بزح هالو بزي كم فتني قال فتنا تريوا خاصهم كم يكم مسرح فيديو كوري أريد ريهم لهم إذا بزعبا فيديو تاتيو إذا بزقون ندلو إذا غاب بزعبا أسماتي مالتي عند فتنا هم فتنينا ready to practice ولا نلا تدالو نخت لامت أوكي 4 عتتاتي which words in the sentence are nouns كابزي ملا حسابسي أسماتي أينايو يبلنا له زمانكي بوك زبول حجي أنا أبجي عندي أسماتي يقول لهم تتجاجي كلته تتبين
እታ ኩዕሶን እዚ መፀውዒ እዩ ኩዕሶ ኩዕሶ እዩ ህበይ ከዓ ህበይ እዩ ሕጂ ህበይ መፀውዒ ሰብ መፀውዒ እዩ ብዕራይ መፀውዒ እዩ ኩሉ ማለት እዩ ሕጂ ክልተ ካርም እየ ብዚኣ ተተጋጊና ከዓ ክትመልሰና እያ ማንኪ ቦል ኢለይ ኣለኹ ፅቡቅ ኣምፂና ግሬት ወርክ ኢላትና ናብታ ካልኦት ሕቶ ክንከይድ ኢና ሳንቶሽ ፒክድ ኣብ ዘ ፎን ሳንቶሽ ሽም እዩ እዚኣ ሓንቲ ንመርፃ ፎን ካብ ሞባይል ሽም ድዩ ኣይድነው ግን ንፈትኖ ብሓፈሻ ግን ተስፋ ያ ኣንድሮይድ ኣይፎን ኣሎ መፀውዒ ሎሚ ግን ብሓፈሻ ሽም እዩ ፎን ተይተጋግየ ግን ክንገብራ ኢና ያ ሞባይል ብሓፈሻ መፀውዒ እዩ the hotel was creepy ሕጂ እታ ሆቴል እያ እታ ሽም ያ ሓንቲ ናይ መወዳእታ ተሪፋትና ኣላ ኦውልስ ኔስትድ ኢን ዘ ባርን ባርን እንታይ ምዃኑ ይፈልጦን ግን ኦውልስ ከምዚ እንስሳ እዩ ከምዚ ጋንዲና ክንብሎ ዋላ ኣይድነው እሱ ክሳይን ክኾነ ኢና ያ ሪኢኻ እታ ባርን እንተይተጋግየ ስም እያ ስለዘይፈልጣ ንውስኻ ኢና እሳ እንተደኣ ኮይና ያ ሪኢኹም እታ ባርን ሽም እያ እንታይ ምዃኑ ኣይፈልጣን ኣይደነው ሪሰርች ክትገብራ ትኽእሉ እዮም ኣብ ትራንስሌት ግን እዚ ኣብነት እዩ ፀኒሑ ከምዚ ገይርኩም እንተደኣ ክሳይ ኮይንኩም ሞ ሙሉእ ነጥቢ ሂባትንላ ከምኡ ጌርኩም ዝተፈላለየ ትምህርቲ ክትመሃሩ ትኽእሉ ኢኹም ምስ ናይ ፈተኑ እዩ ብሓፈሻ ጀነራል ፈተና እውን ኣሎ ብዙሕ ፈተና ቤት ትምህርትና ይትኸትካ ይኮነሎም ሎሚ ብዙሕ ባዕልኹም ክትመሃሩ ትኽእሉ ኢኹም ንሎሚ እዚኣ ክሪአኩም ሓሲበ ነይረ ብዛዕባ ማትስ ከዓኒ ያ መዓስ ከም ጥዕመኒ እኳ ኣይደነው ግን ግዜ እንተረኺበ ብዛዕባ ማትማቲክስ እውን ክምህረኩም እየ ከሪአኩም እየ ተነትገበርክዎ ትሪእዎ እንትበርቲዕና ካብ ሓባር ንሰርሖ ሕቶ ተልይኩም ካብቲ ኮመንት ትፅሕፉ ኣነ እውን ምሳኹም ይሳተፍ ካልእ እውን ኣሎ ናይ ትምህርቲ መሳሊክ እዚ ፍልይ ደለ ኣብ ትምህርቲ ኣዝዩ ኣብ ትምህርቲ ዘተኮረ እዩ ካብኡ እኒአ እውን ሂወትና ክልኩዕ ዝኽእል ኣሎ እሱ እውን ክሪኤ ኣጠቃቅሞ ብዝያዳ ስፍሕ ዘለ ከብሮ ክፍትን እየ ምክንያቱ ስፍሕ ዘለ ትምህርቲ እዩ ብዛዕባ ዩኒቨርሲታት ዝኸተለ ትምህርቲ እዩ ዘለዎ እዚ እውን ኣለዎ ግን ከም ናይ ዩኒቨርሲቲ ትምህርቲ ይኮነኒ እዚ ከናይ ኮሌጅ እዩ በዓል ቢልጌትስ ዝተመወለ ትካል እዩ ህንዳዊ ሰሪሕዎ ያ ከም ዝመስል ዝተፈላለየ እንታይ ሽሙ ከም ፃልኩም ክፍትን እየ ብፍላይ ተምሃሮ ትኾንኩም ክጠቕመኩም እዩ ትፈልጦም ተምሃሮ እንተልይኹም ከዓኒ ሼር በሉሎም ግድና ኣይኮነን ንስኹም ተምሃሮ ክትኮኑ ኣሕዋትና ኣለዉ ብዙሓት ተምሃሮ ሼር በልዎም እስኹም ከዓ ረአይዎ ግዜ ኣብ ዝህለወኩም ብፍላይ ተምሃሩሉ ኣብዚ ዌብሳይት እዚ ስክሪን ክሳይ ዝኾነሉ እዩ ስክሪን ዝመልኣሉ እየ ዘለኹ እዚ እውን ብጌርኩም ትፈልጦ ናይ ናፃ እዩ ሉም እዩ ዝብል ያ እዚ መስል ነርና ኢሎም መዓልቲ መደብ ተስፋ ገብር ክትፈትዋ እታ ገለ ሕቶታት ኣሊኩም ኣብቲ ኮመንት ፀሓፉ ክሪአ እየ ክምልሰልኩም ከዓ ክፍትን እየ ቁሩብ ግዜ ሕፅረ ስለ ዘሎ እዩ ኣይተሓዝለይ ያ ብሩኽ መዓልቲ ኣብ ቀፃሊ ቪድዮ ይራኸበና ሰሰና እዩ